ለይ ላላይ ለይ ላሊ ላላ ላሊ ላሎ ላሊ ላሊ ላላይ ወይ። ውይ፣ ኻይ፣ ውይ፣ ላይ፣ ለይ፣ ላላይ፣ ለይ፣ ላሊ፣ ላላ፣ ላሊ፣ ላሎ፣ ላሊ፣ ላሊ፣ ላላይ፣ ወይ። ውይ፣ ኻይ፣ ውይ፣ ላይ፣ ለይ፣ ላላይ፣ ለይ፣ ላሊ፣ ላላ፣ ላሊ፣ ላሎ፣ ላሊ፣ ላሊ፣ ላላይ፣ ወይ። ውይ፣ ኻይ፣ ውይ፣ ላይ፣ ለይ፣ ላላይ፣ ለይ፣ ላሊ፣ ላላ፣ ላሊ፣ ላሎ። ህይወትኪ ክሓልፈኪ መጨረሽታ። ሓደ፣ ክልተ፣ ሰለስተ። ኩሉ ከም ትኽብለኩም ዝጸናሕኩ እዩ። እታ ንዓይ ሓዲማ ዘላ ጓል መሓዛ እያ። ኣብዚ እቶ ኣቲኹም ኣምጽዋ። ወላ ኣድላይ ተኾይኑ መቓብር ፍሒርኩም ኣምጽዋ። መጀመርያ ሓሳብ ኣምጺኡ፣ ሓሳቡ ዝቐየረ ንስኻ እምበር ንሕና ኣይኮናን። ደሓን፣ ደሓን። ፈጣሪ ንኹሉ ከከም ግብሩ እዩ ዝኸዶ። እዚ ሕጂ ትሕጎስሉ ዘለኹም ገንዘብ ከኣ ጽባሕ ንግሆ መዘዝ ሒዙልኩም ከም ዝመጽእ ፍለጡ። ስማዕ እንዶ፣ ንስኻ ዶ ኣይኮንካን ኣብዚ ሕማቕ ስራሕ ዘእተኻኒ? እንታይ ዘሕርቕ ኣለኪ? እሞ ንስኺ ከ እንታይ ኢልክዮ? እንታይ ክብላ ንዓ ደኣ ሕራይ ኢለያ። ግን ካባኹም ክፍለ ፈጺመ ኣይደለኹን። ዋላ ንኦም ገዲፈዮ ክኸይድ ኣይደለኹን። ንፍቕረይ ክብል እዩ እዚ ኩሉ ነገር ገይሩ። ኣቲ ሚተይ፣ እንታይ ጓለይ፣ ንስኺ ዘረባ ሰብ ዘይትሰምዒ። በጃኺ ኢለኪ ጽባሕ ንግሆ ተበገሲ። ኣነ ኣይብገስን እየ። ሕልሚ ፈሪሐ ከይደቀስኩ ኣይሓድርን እየ። ዝመጸ ይምጻእ፣ እቲ ክኸውን ዘለዎ እዩ ክኸውን ዘለዎ። በቃ፣ ትርጉም ዘይብሉ ምንባር እንታይ ክዓብሰኒ? ንዝሓለፈለይን ዘፍቅሮን ሰብ ገዲፈ ካብ ዝኸይድ፣ በቃ ባዕለይ ብገዛእ ኢደይ ነብሰይ ከጥፍእ እመርጽ። በቃ ሞት ንሞት ኣብዚ ምውሳን ይሕሸኒ። ዋ! እንታይ ትገብሪ ኣለኺ? እንታይ ትገብሪ ኣለኺ? ኣቲ በጃኺ! ዋ! ዋ! እንታይ ክኸስየኪ? እንታይ እሞ ክገብር? ተጨኒቐ እኮ እየ። ዋ! እሞ ተጨኒቕካ ከምዚ ድዩ ዝግበር? ተጨኒቕካ እዚ ድዩ መፍትሒኡ? ኣረ ዘይፈትዎ ትምህርተይ። እዚኣ ትንያተይ። እንቋዕ እኮ ርሀይን ረኣየትኪ። ባዕልኺ ነብስኺ ከተጥፍኢ። ክትጭክኒ። ተመስገን ኣምላኽ። ተመስገን። ኣነ ኣኽሽን ለውፂ እኮ እየ ስኢነ ኢና ትጠሚታ። ክትጭክኒ። ኣቲ ቤቲ ከመይ ጌርኪ ተስፋ ትቆርጺ? ንሕማቓት ሓሳብ ትሓስቢ? እንታይ እሞ ክገብር? ተጨኒቐ እኮ እየ። It's okay፣ በቃ ተረጋጊ፣ ተረጋጊ። መጀመርያ ደቅሲ። ጽባሕ ኮፍ ኢልና ንዛረብ። እሺ? It's okay። ኣታ ስምዑ እንዶ። ኣታ እንታይ ገይረ በጃኹም ንገሩኒ። ለገለፍና በጃኺ ኢልናካ። ባእ። ብቐደሙ ንሕና ኢና ተጋጊና፣ ክነቑሕመካ ኣይነበርናን። ባእ። ዋታ እንታይ ኢኹም ኮንኩም? ዋታ በጃኹም እንታይ ገይረ ንገሩኒ። ወይ ኣነ ኣነ ኣነ። ኣታ ትማሊ ነታ ዶና ስኢልካ እዛ ዓለም ናተይ እያ ዶ ገለ ትብላ ነርካ? መልሳ ከኣ እሳ ቀጭ መጺዋ ምስ ተስዕድ ትሃርማ ተሲኻ። ነገራት ፋሕፋሕ ኢሉ። እንታይ ደኣ እሞ? እውይ፣ ከልያትኒ ማለት እዩ። እንታይ ደኣ ደሊኻ? መዓር ዲኻ ደኣ ደኺኻያ ትፈትወካ? ንኺድ ወይ ኣነ ኣነ ኣነ። ኣታ ኣነ እኮ ማራ እየ ሓሪፍ። ከልያትኒ ማለት እዩ። ኣታ ፋርገኒ በቃ ማራ ኣሳጊ። እዛ ወዲ። ሞሊቕና ኸነርና እዘን ካልእ ካበይ ደኣ ጅብኬ እንዳ? እዘን ቃላት ደኣ ካበይ እየን ዝመጻኒ ዘለዋ? እምቧ። ኣታ ስቑስ ገልጋል ይኣኽለኒ። ኦ። ያኸይ ንበልዕና ንበልዕና ኣለኩም ሕጂ ብሊዕና ጽቡቕ ዶ? እፈና እፈና ዋ ስኢልካ ኢኻ። ሄሎ። ሰላም ድዩ? ከመይ ቀኒኻ ደሓን ሓፍተይ? ደሓን ዶ? እወ ደሓን እየ ጽቡቕ። እ? ኣቦይ እንታይ ኮይኑ? ዓይኒ ዓይኑ። እኩይ። ማጀራ። እንታይ ነጆ ክመጽእ? እንታይ ጌስት ሃውስ? በቃ ደሓን ሕራይ። ኣብዚ ክልተ መዓልቲ ስለለይ እሞ በዓል ስኒ ገለ ቁንጭ ይበሃሉ ኣዕሩኽተይ ጌስት ሃውስ ክንርኢ ኢና። ይፈልጡ እዮም። እሺ ቻው በቃ ይትፈና ሕራይ። መዓስ ኢኻ ክትኣቱ? ኣብ ሰሙን እዚ? በቃ ሓና ዳልየ ኣለኹ እኒአ። ጠዋል ጠዋል እሺ ሕራይ። እሺ። ጌስት ሃውስ ዶ ሰሚዐያ ጀምዓ? ተቐዛዚና። ተቐዛዚና እታ ወዲ። እታ ስቕ በልታ። ኣበይ ዓይኒ ሓይ ይመጽእ ኣሎ? እወ እሞ ንሱ ከምኡ እኮ እየ ዝዛረብ ዘለኹ። ካብ ስቕ ኢልና ንጌስት ሃውስ ገንዘብ ነጥፍእ፣ እንታይ እተወና? ካብ ስቕ ኢልና ጌስት ሃውስ ንሕዝ፣ ጽብብ ዝበለት ትኣኽለና ገዛ ንሕዝ። ስምዓኒ። ኣቦይ ይመጽእ ኣሎ ምሽ? እወ። ማራ ኣቦይ ባህሊ ግደስ መዓት። ጸጉርኹም ገለኹም ናይ እዝንኹም ዘሎ ኣመዓርዮ። ዋ፣ ስምዓ እንዶ። ንዓ ስምዓኒ። ኣነ እዛ ጨጉረይ ከተዓራርያ እኽእል እየ። እዛ ናይ እዝነይ ግን ኣይትወጽእን እያ፣ መዘከርታ እያ። ስምዓ እንዳ ሕከይ ከኣ እኒ ዓርከይ። እንታይ ኣቦኻ ደኣ ሽያ ትርር ኢላ እያ ማለት እዩ። ኣታ ደሓኒ። ተዋዛያይ ማራ ከዋዘ መዓት። ማራ ይሰሓቐ። ግና ባህሊ ዘለዎ ኣረኣእያ ማራ እያ ከፍ መዓት። ዋይ፣ እዘን ተመን ኢለን ዋሕኸን ጨጉረይሲ ክቆርጸን ገለ ማለት ሕጂ። ኦይ፣ ገለ ጽቕጥ ኢለ ገለ ክሕልፈን ኣለኒ እምበር፣ ዋ፣ ከምዚ ኢልካ ኣይከውን። ዋ። ስምዓኒ። ጠቕሊልካ ዲኻ? ጠቓሊልካ ዲኻ? ዝኾነ ነገር ጌርካ፣ ዝኾነ ነገር ጌርካ፣ ልክዕ ከምዚ ናተይ ከም ዝመጣ ግበረን። ኣነ እኮ ነገረካ ኣለኹ። ኣቦይ ማራ ይባህላ ግደስ መዓት። ሕጂ ግን እሰማዕ ኣለኻ? ኣነ እዚ ናይ ከተማ ክስታይ ማራ እያ ክጸልኦ መዓት። ማራ ኢኻ ሰልችኒ። ባህልኻ ይረስዓካ፣ ክዳውንትኻ ይረስዓካ፣ ኩሉ ነገር ፋሕፋሕ ይብለካ። ተረዲእካ? ኣነ ባህሊ ረሲዐ፣ ኩሉ፣ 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 ስድራይ ረሲዐ፣ ገለ ረሲዐ። ሕጂ ግን ብኣኹም ዘይኮንኩ ዝኸይድ፣ ብኣኹም ትኸዱ። ካብ ሕጂ ንሓር ብሓንሳእ ኢና ንከይድ። ባዘርካ እንድሕር ኣብ ከምዚ ዝግደስ ተኾይኑ ደኣ እሞ እንታይ ደኣ? ደሓን እኮ፣ ተራ እኮ፣ ተራ እኮ፣ በቃ ደሓን። እሞ። ስምዓኒ፣ እዚ ዝመጸና ዘሎ ወዲ ኣነ ጽቡቕ ገይረ እየ ዝፈልጦ። ምኽንያቱ ቅድሚ ሕጂ ንካምፓላ ገለ መንገዲ የማጽኣሉ ስለ ዝነበርኩ፣ ጽቡቕ ጌርና ኢና ንፋለጥ፣ ዘጠራጥር የብሉን። ሕጂ መኪና ሒዙ ክመጸና እዩ፣ ተሪፋ ዘላ ምብጋስ ጥራይ። ሕጂ ካብዚ ምብጋስ ኣብዚ ክመጸና ማለት ድዩ? ኦ፣ ምብጋስና ካብዚ እንድዩ። ግን ኣበይ ይሓድሩ፣ ከመይ ገይሮም ካብቲ ዘለዎ ቦታ ይብገሱ፣ ከከም ሽጣሮኦም እዩ። ንሕና ንንያት ክሳብታ ካባና ትፍለ፣ ክሳብታ ናቶም ምብጋስ ጥራይ ኢና ምስኣ ንጸንሕ። ኦኬ። ኣነ እኮ ብዘይ ድሌት እየ ዝኸይድ ዘለኹ። ብቐደሙ ካብ ዓደይ እንታይ ክገብር ወፂአ ነደይ ገዲፈ። ኣቲ ኒቲ እንታይ ኢኺ እዛ ዘረባ 19 ደጋግምያ? በጃኺ እንዶ ተስፋ ኣይትቑረፂ። ሕጂ ኦሬዲ ተበጊስና ኢና፣ ንድሕሪት ዘምልስ ወላ ሓንቲ ነገር የብልናን። ክመጽእ እዩ፣ ክንከይድ ኢና፣ ተወዲኣ። ሕነ ምፍዳይ ኣብ ህይወተይ ክርኢ ኢለ ሓሲበ ኣይፈልጥን እየ ነይረ። ኣነ ግን እኮ ወላ ሓንቲ ዘፍርሕ የብለይን። ኣብዚ ምሳኹም ዘይትጸንሕ። ዋትንያት እንታይ ሽግርኪ? እንታይ ኢኺ እዛ ዘረባ 19 ደጋግምያ? ንዓና ዲኺ ትደልዪ ዋላ ካልእ ነገር ኣለኪ ኣብዚ ዓዲ? ሕጂ እስኺ ትኸዲ፣ ድሕሪ ቁሩብ መዓልታት ከኣ ንሕና ክነርክበኪ ኢና። በቃ ሱቕ በሊ። ኣቲ ኒተይ፣ ኣብዚ ምሳና ጸኒሕኪ እኮ እንትርፎ ዝመጽእ ሽግር ወላ ሓንቲ ጽቡቕ ነገር ኣይመጽእን እዩ። ስቕ ኢልኪ ዶ ተበገሲ? ዋ፣ ዋ። ኣንቲ ራሄለይ ካባኹም ምፍላይ ከ ጽቡቕ ነገር ድዩ? ኣነ እኮ ምኻደይ ኣይኮነን ዘሕርቐኒ ዘሎ፣ ብዘይ ብኣኹም ምዃነይ እዩ። ኣቲ ኒተይ እሞ። ንምንታይ ንሓንቲ ዘረባ 1000 ግዜ እንደጋግማ ኣነ ይርድኣኒ እዩ። ስቕ እስከ በላ መጺኹ ና። ጌች፣ እኔ ከመጀመሪያው እዚህ ስራ ላይ የገባሁት ብር ፈልጌ ነው። ሌላ ምንም ነገር አልፈለኩም። አሁን ከእሱ ጋር ያለኝ ስራ ደግሞ ጨርሻለሁ። አንተም ብርህን ወስደሃል አይደል? አሁን ግን የልጅቷ እህት ከውጭ ሀገር መጥታለች። እኔ ደህና ብር እከፍልሃለሁ፣ ብቻ እህቴን አስመልጥልኝ እያለችኝ ነው። ለዚህ ጉዳይ ደግሞ አንተ ከኔ ጋር እንድትሰራ እፈልጋለሁ። ችግር የለም፣ እኔ የምፈልገው ብር ብቻ። በመጨረሻ እዛ መሀል ላይ የሆነ ምልክት ስሰጥህ አንተ በለው፣ እሺ? አንተ ትመታዋለህ። እሺ። ከዛ እኔ መጥቼ እረዳሃለሁ። እሺ፣ ችግር የለም። ተግባባን? ተግባባን። ስማዕ እንዶ ኣኒ ዓርኪ፣ ፋዘርካ ዓቢ ድዮም ዋላ ደሓን እዮም ካብዞም ማእኸሎት ገለ? ከላ ደሓን እዮም። ሕጂ ዓይኒ ተሰኒፉ መጻ ኣሎ ምራብ ዓዲ ደሓን ገዲፈዮ። ደሓርስ ገለ ነይሩ። ኣታ ወዲ እሞ ሰብ ኣለዎ ድዩ ምስኡ ዝመጽእ ገለ? ዋእ የግዲ። ግዲ። ንዓይ ከማን ፋሕፋሕ ዝነበረ ናይ ዳኣ ፋሕፋሕ ወዲ ዓዲ። ወይ ኣታ ወዲ ኣብቲ ግዜ እቲ ንሕና ክንልምን ኮልና ክመጽእ ነይሩ ፋዘርካ ኢኻ። እንታይ ዲኻ ክገብር? ኦ ማለት ሲ እንታይ ዳ ምፍሉጥ ነገር ኒሙ ዝራ ምስ ዓይና ድሽፍ ምዃና ሲ ኣብዚ ቤላ ምሸቐለት ነይራ። ኣታ ክፉእ ቁንጪ መነ ዲኻ ክፉእ ሓወይ? ኣታ ዓንዳት ገጽካ መስትያት ርኢኻ ኢኻ ንምዃኑ ትፈልጥ ዲኻ? ክንደይ ከ ክኸፍእ በጃኻ ኢልናካ? ስኒ ጋጻጽ ሰናን ስንኻ ወይ ሓጠው ትፈሎ። ኣታ ንከባበር ባ እንታይ ክንድዚ ኣምጽኦ ጸርፊ ባ። ነዚ ኸ ከነካይዶ ንዓ እስከ በጃኻ ስኒ ዓርከይ ኢኻ ንኺድ ንኺድ። ኣታ ንዓ ስኒ ቁንጪ ኣታ ንዓ ደቂ ጋጣጣት ቆማላት ኪዳ በላ ኸረ። ሃሎ ገንዘብ ዋይ ግርም ሕራይ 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 ገንዘብ መፂ ገንዘብ መፂ ደስ ከይብለክን። ዋ ዋ ኣከለ ና ና ኣታ ና። ኣንታ ኣቦ ከመይ ኢኻ ጌርካ? መን ኢኻ ዝወደይ? ኣየለለኹኸ። ኣነ ዓንዳት ወድኻ እየ ዓንዳት። ወይለይ ዓንዳት ወደይ ዲኻ? ዘይርእየካ ዘለኹ ኣይተሸፊኑኒ እዛ ዓይነይ። ኣጆኻ ደሓን ክትሓዊ ኢኻ። እንታይ ኢለ ሓወይ? ዓድኻ ጥንጥን ኣቢልካ መጺኻ። ኣታ ዓንዳት ሓወይ እንታይ ደኣ እሞ ክንገብር ኢልካና ኢኻ? ሕጂ ከማን ነያ ከምጽኦ ኢለ እምበር ጽባሕ ግምጥል ክብል እየ መዓስከር ክኣቱ። ዋዕ ኣንሸ ኢኻ። ምሳና ክትቅኒ ኢኻ ዋዕ። ኣታ ዓንዳ ሓወይ ንዓይ ምሓሸኒ። ሓፈሮም ሓወይ ከኣ በቃ ቀልጢፍካ እቶ እዩ ዝብለኒ ዘሎ። እዚ ከማን ሕጂ ነያ ከብጽሖ ምስ በልኩ እየ ሕራይ ኢሉኒ እምበር ኣነ ሽዓ ኢለ ግምጥል ክብል ደኣ። ኣታ እስከ ክሪአኩም ኩላትኩም። ወይለይ ጓል መን ደኣ እዛ በዚ ደላ ኸዳ? እንታይ እያ ጓል ኢላ ናብዚ? ዓርከይ ዓርከይ ቁንጪ ዝበሃል ዓርከይ። ወይለይ ወዲ ድዩ? እንታይ ደኣ ኣታ ወደይ እዚ ኩሉ ጨጉርኻ ደኣ ደይ ጽቡቕ ቁርጽ ደኣ ኣብሎ ዝወደይ ጽቡቕ ደይኮነ ጽቡቕ ኣይኮነ ዝወደይ። እስከ ክሪአኩም ወይለይ እንታይ ደኣ እዩ እዚ ጻዕዳ ዝረኣየኒ እስከ ከልግሰልካ። ኣቱም ኣቦ ስነይ። ወይለይ ስንኻ እዚ ኩሉ ስንኻ እዩ። ወናዘይ እዩ። ዋ ኣይፋሉን ፍርቁ ናይ ጎረቤትካ ደኣ ከይከውን ዝወደይ። ኣታ እንታይ መዓት ወረደና እዩ ወደይ። በዞም በዚ ወዲ ተኸላኸኒና ዝተባህለ ሰብኣይ እንታይ ሽግር እዩ? እዚ ኩሉ ስኒ ተሒዝካ ደኣ ኣብ ዓሌትካ ደኣ ኩሎም ብድሕሬኻ ዝተወልዱ ሸራፋት እዮም ማለት እዩ። ወደይ። ቅድሚ ሕጂ ትፈልጥ እንዲዮም። ተውሳኺ ተይበርሀ ሰናን እኳ ይፈልጥ። እሞ በላክለኩም ጸርፊ። ተዘይበልኩኸ ክትነኽሰኒ? ትውንጀልዎ። ኣቖጢዐካ ዶ? ምውዛይ ብጣዕሚ እየ ዝፈቱ። ኣቦይ ተዋሳኢ። ኣየ ዳ ዓሪቑ ጸርፈካ፣ ደታ ሓጒሱ ንደካ። ናይ ነገር ኩሉ ነገር ኩሉ ክሳይ። ኣነ ብተፈጥሮ ጻት ሰብ ዘይፈቱ። ስድራኻ ኣለዉ ዶ ዝወዲ? ኣለዉ። እሞ ነዚ ስኒ ምስ ረኣዩ ደኣ እንታይ ኢሎም ይኾኑ? ዕልል ኢሎም። ኣይ ዝሽየጥ መሲልዎም ዶ ኸውን እምበር፣ ዝሽየጥ መሲልዎም እምበር ደሓር ደኣ ዘይወፅእ ጓሁ ኮይንዎም ኣሎ ዝወደይ። ካብ ይቐርብና ድማ። ኒያተ፣ ኒቱ። ሰላም ኣይክበኪ። እንታይ? ኧረ ፊኒስትራ ከፍተልኪ። በጃኻ ጠጠው ኣብላ፣ ጠጠው ኣብላ ሓሳብ በጃኻ ናሆመይ ክኸይድ ካቢ፣ ካቢ፣ ጠጠው ኣብለላ ሓሳብ፣ ሓሳብ ዕግርግር ኢሎ። ኒኬ። ናበይ ሕክምና ክንወስዳ ራሄል ዋ? ሕክምና ኢና ከይድና እስከ ሰው በላ። እቲ ወዲ ይጽበየና እዩ ዘሎ ስእልክ እንዶ ንዓናይ፣ ንዓናይ ካብ ሓወይ። ከጽላ እሞ ከመይ ገይራ ክትከይድ ናሆም? ወላ ሓንቲ ደሓን ሰቕ ከመይ ኢላ ሕክምና ንውሰዳ? ኣይንኸይድን ኢና። ንዓይ ንፋስ ተሃረሚ። ከምዚ ኢላ ከመይ ኢላ ክትከይድ? ንያት፣ ንያት፣ ንያት። በቃ ንውሰዳ። እንዴ? ከመይ ኢላ ንዓና በጃኻ ሕክምና ንዓና ሕራይ በቃ። ኣያ፣ ከይደ በሎ ኣነ ሻዕ ኢለ ግምጥል ክብል። መን ኢኻ ኢለ ኣለኹ ኸን ዝወደይ? ኣንቱም ኣያ፣ ኣነ ሃይለ። ወይለይ፣ ሃይለ ወደይ ዲኻ? ናበይ ክትከይድ ዳ? ንዓይ ከ ምስ መን ክትገድፈኒ? ኣንታ ኣያ፣ በዓል ዓንደ ኣለዉ እንዶ። ኣይ፣ ንዓኒ ትኾንካስ ኣነ ምሳኻ ደኣ ክኸይድ። ኣንታ ኣያ፣ እንታይ ድምፅኻ? ዓይንኻ ትገብና ኣንታ። ዓይንኻ ተሓኪምካ ዓድኻ ትኸይድ። ዓደይ ይኸይድ እምበር፣ ደይ ደሃብ ጓለይ ኢላትኒ ኢለ እየ እምበሪ፣ ኣነስ ኣብ ዓዲ ምርኣይ ምሓሸኒ ዝወደይ። ኣንታ ኣያ፣ ኣብ ዓዳ ባህላዊ እንዳ ኣሎ። ኣብዚ ዓዲ እኮ ዘመናዊ እዩ። ዓይንኻ ቋሕ ትብለኻ። ኣይ፣ ተኻኢልለይ እኮ እዩ። ኣብ ኤርትራ የለን ኢሎምኻ ድዮም ዘመናዊ ሕክምና? ኣነ እኮ ከመይ ድበልኩ ኣዝማሪኖ እየ። ዘይፈልጦ ድዩ መሲልካ? ከማኻ ፋራ መሲልካ? ውዛ ሰብኣይ፣ ኣዝማሪኖ ኣቦይ በርሀ፣ ኣነስ ካባኹም ተወሊዱ? ኣይፋሉን ካባኽባ። ቫን መን ይኽኸ? ኣታ ዓንደ ወደይ፣ ከይነገርካና ተመርዒኻ ኢኻ ግዲ። ምስ መን? ምሳይ። ምስ ኣብዚ ዘላ ጎርዞ እምበር ምስ መን ደኣ? እንታይ እያ ኣብ ዘላ ጎርዞ? በል ዓይነይ ኣንቁረኒ። እዚኣ ኸ እንታይ ድያ? ክንደይ ከ ትደቅቕ? ነዋሕ ዲኻ ስኢንካ ኣታ ዓንደ ወደይ? እታ ሰብኣይ? ቁንጪ፣ ነቦይ? ኣቲ ቆልዓ፣ ንዓይስ እታ ሰብኣይ ስዲ። እንታይ ኸ ናይ ወዱ ዝጥዕም ደሃዩ? ኣታ ራእይ ኣባ ወዲ ሰብኣይ ዘሎ? እሞ ምስ ኣድጊ ሰብኣይ ዝዛረብ? እሞ ናትካ ጥራሕ ኢኻ ትሓስብ። ሰብኣይ! ዓገብ በሎ በጃኻ ኢለካ። ክላ እዛ ሰብኣይ ብነብሳ ክሳብ መዓት እያ። ኣይ፣ ኣይ። ሰናን፣ ሰናን ወሰን። ወይ፣ ኣያ ዋዛ ተጀሚሩ ይጉድኒ። ኣያ፣ ንከይድ ግዳ ሕጂ ንሕና። ወይ፣ ሃይለ ወደይ፣ ክትከይድ ዶ? ከይድና። ሕራይ በል እስከ፣ ሓዘን እስከ። ዓንዲ ወደይ። ሓወይ። ኣታ፣ እሱ ንደት። ወይ፣ ሃይለ ወደይ፣ ንዓዳ ክምርቐካ። እሺ፣ እሺ፣ ኣያ። ዕምርኻ ንዋሓዮ ዝወደይ። ኣሜን፣ ኣሜን። ጻዕዳ፣ ጻዕዳ ኣሜን፣ ጽናሕ። ኣሜን፣ ኣያ። ጻዕዳ ኣሜን። ጽናሕካ ዝወደይ። ንዓና ገደፋኒ ወስኺ። ኣብዚኣ ደገ ንፍጣር እንደ ክመጽእ። ወይ ዝወደይ፣ ብሩኽ ኩን ዝወደይ። ሕራይ ንዕሞ፣ ሕራይ ንዕ ውረዲ። ኣታ ናሆም፣ ንዓንዲ ሓሳብ ስምዓኒ። ሕራይ ንዕ ንውረድ። ኣነ ሕማም ዝበሃል የብለይ። ክተርፍ ስለ ዝደለኹ እየ። ዋና ትላገጺ ኢኺ ዘለኺ? ፈቲና ኢና ነፋንወኪ ዘለና። ንምንታይ ከም ህይወት ትጻወቲ? ዋ፣ ኣቲ ኒቱ ስለምንታይ እሞ ከምኡ ትገብሪ? ልብና እኮ እያ ሞሊቓ ነይራ። ኦፋ። ኣቲ ኒተይ፣ እንታይ ኢኺ ነዚ ጉዳይ ኣቕሊልኪ ትርእዮ ዘለኺ? እዚ እኮ ጸወታ ኣይኮነን። ብቻኺ ኣቕሊልኪ ትርኣዮ። ዋ፣ በጃኹም ግደፉኒ፣ እሞ ኣነ ብድሌትኩም ጥራይ ድየ ክኸይድ? ድሌተይ ኣይኮነን በቃ። ፋ። እሞ እንታይ? ኣብዚ ተኾይና ደኣ እሞ ንሞት ንቀተል? በቃ ከምኡ ድዩ? ሓቂ ኣላ። ጎጀ ስራይ ሞ ናይዚ ኩሉ ዝገበርናዮ ሕጂ ሃዲምና ወፂና። ብቐዳማይ ሪያል ጥይት ገይራ ሃሪማቶ። ኣነ ብሰንኪ ፍቕርኺ ብዙሕ ነገራት እየ ክሒድዮ። ዝገድፈና ይመስለኪ? ናይዚ ኩሉ ተሪፎ ዘሎ ሕንሕና ኣባና ይኸውፅኦ። ኣታ በጃኹም እንዳ ፖሊስ ዘይንሕብር ብድሕሪኡ ከም ድሌትና ንኸውን ንሕና። እንታይ ከም ባዕልኹም ዝተካብድዎ? ብፖሊስ ከነድምዓሉ ንኽእል ነርና ተንኾንሲ ክሳብ ሕጂ እንታይ ንፅበ ኣለና? እሞ ምሽ ሳራ ሓፍተይ ትማሊ ዝበለትኒ ነጊረኩም ነይረ። ብገንዘብ ንዓኺ ከድሕኑ ዝኽእሉ ሰባት መዲበ ኣለኹ ኢላ። ኣቲ ሰብ ንምንታይ ክንድሕሪት ትመልስና? ንሕና ሰባት ደይኮና ፅዑና ዘለና። ግደፋና እስከ ንዓና ወደይ በጃኻ ኢለካ። እወ፣ እወ። ከራኽበኪ? እረ። በርበረ፣ ደቂስኩም ዲኹም ዳ? ኣይፋሉን፣ ስዕስዕ እባ ኣለኹ። ኦይ፣ ኣነ እየ ብቐደሙ ሕሙም ንዓኹም ዝሓት። ደይከውን እንዲኻ ትሓትት ኮንካ። ኣንታ ስኒ ወደይ። እንኩመ ጥራይ ደሃብ ጓልኩም ደዊላ ኣላ። ደሃብ ጓለይ? ኣይፋሉ፣ ጓለይ እባ። ኣይ ስኒ፣ ተዋዚኸኻ። ሄሎ፣ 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 ደሃብ ጓለይ። ከመይ ቀኒኺ እዛ ጓለይ? እወ፣ እወ፣ እዛ ጓለይ። እወ፣ ተቐቢሉኒ፣ ተቐቢሉኒ ዝወደይ። ጽቡቕ ኣለኹ እዛ ጓለይ። እወ፣ ኣይ፣ ተትወስድኒ ግዳ ከምዚ እንታይ ኢኺ ትብልዮ ጌርኪ፣ እዚ ፍረሰሲ ጌርኪ ተትወስድኒሲ። እወ፣ ደስ ምበለኒ ከምቲ ናይ ቅድሚ ሕጂ ተትወስድኒ ወላ። እወ፣ እወ፣ እዛ ጓለይ። እወ፣ እወ፣ ደሃብ ጓለይ። ናፊቐኪ፣ ናፊቐኪ ደሃብ ጓለይ። ትናፍቕ እወ። ውሉድ ምስ ወላዲኡ ዘይራኸብ። ኣየ ግናይ ዘበን እንዲና በጺሕና እቲ ጓለይ። ግናይ ዘበን በጺሕና ደሃብ ጓለይ። ደሓን እዛ ጓለይ። ክንራኸብ ኢና እዛ ጓለይ። ደሓን። ኣታ፣ ሄሎ፣ ሄሎ። እታ ስኒ ወደይ ጠፊኣ እየ ግን። ሃው፣ ሃው። ዋ፣ ይኣኽለኩም። ደሓር ከኣ ንስኹምስ ንደገስ እንታይ ክትገብሩ ክትከዱ? ተደንኻ ኮይኑ እዚ ግን። እንታይ ኣሪግኒ ድዩ? ኸይድ ኣይ መንእሰይ እንድየ ደለኹ። ዋ፣ ኣቱም ሰብኣይ ንዕበባ። ሕጅስ ምቖረኩም ምስ ሰገርኩም እምበር ሕጂ ንደገ እንታይ ክትገብሩ ክትከዱ? ዋ፣ ኣንታ ስኒ ሙሉእ ንዓ እስኪ። ሰናይ እንደይ ክኸፍ። ንዓ ግዳ ማይ ኣስትየኒ። ማይ ኣስትየኒ ዝወዲ። ኣይ ደሃብ ጓለይ፣ ዋይ፣ እንታይ ኮይኑ እቲ መስመር ድዩ እንታይ? ኣይትድውለላ ግዲ፣ ሰናይ። ተወዲኣ እያ፣ ተወዲኣ። እንታይ ተወዲኡ? እንታይ ድብል ዘሎ? እታ ማይ ሰዓት ተወዲኣ። ቀስ በል። እዝናይ እኮ ኣይኮንኩን ሓሚመ፣ ዓይነይ እየ ሓሚመ። ጸማም ድዩ መሲልዎ? ወዲ ዓይትኸ? እንታይ ደኣ ኢታ ድጥዕም? ዋ፣ እንታይ ረቂ ረቂ ጥዒሙ? ኣይ፣ ኣይኮነን። ብነብስኹም ደኣ ደሊኹሞ እምበር፣ እዚስ ማይ ሰሓ እዩ። ናይዚ ዓዲ ኸኣ ምጽጽ ኢሉ እዩ። ኣሃ፣ ሓቅኻ ኢኻ ምዃን። ናይዚ ዓዲ እኮ ፍልይ ዝበለ እዩ እቲ ማይ። ኣይ፣ ኣታ እዚኣስ ስኒ ወደይ። እዚኣሲ ኣረቂ፣ ኣረቂ ኣኸላ። ማይ እዩ እብለኩም ኣለኹ። ደሊኹማ ደኣ ኮንኩም እዛ ኣረቂ እምበር፣ እዚኣስ ማይ እያ። ማይ ሰሓ ነለትኩም ኣብቲኣ። ማይ ሰሓ። ኣይ፣ ሰሓ ወድኻ። ንዓበል ድገመኒ። ድገመኒ ዝወደይ፣ ኣይጠዓም። ድገመኒ በል ሕራይ። ኣይ፣ እንታይ ደኣ ይወሓጠልካ? ኣረቂ ጥዕምቲ። ዋይ። ድገመኒ በል እስከ፣ ሰናን። ሰናን ዝኾነ ቆልዓ። እቶም ቆልዑ ኸ ናበይ እዮም ከይዶም? የለውን ድዮም ኣታ? ዓንደ ወደይ ከታ ኣለዉ፣ ኣለዉ። ኣበይ ኣለዉ ደኣ? ኣበይ ኣለዉ ደኣ? ኣበይ ደሎ? እወ፣ ዝንሄ። ክመጹ እዮም፣ ወጺኦም ኣለዉ። ናበይ ድዮም ወጺኦም? ኣብኡ ስቕ ኢልካ ወጺኦም። ስተይ ጥራይ። ሕራይ ወዲ። ኦይ! ገለ ኢኻ ኣምጺኻ፣ ገለ ኢኻ ኣምጺኻ ዝወዲ። ማይሲ ይኮነን። ጥዑም ዶ? እንታይ ክጥዕም? ሆይ! እንታይ ደኣ ትማሊ ከምኡ ደይጠዓመታ? ዓርዒሩ በለ። ወይለ፣ እንታይ ደኣ እዩ ተኸ ንላዕሊ ድብል? ተኸ? እንታይ በልካ ተሴሩ ነይሩ ዝብከሪ? ኣቱም እንታይ ደኣ ኮንኩም ወላ? ዋ። ዋይ፣ እታ ከም ገለ ክብል እየ ወዲቐዮ፣ ይረኣኽወን። ደሞኩም ዶ? ኪድ ደኣ ምጽእ ወይ። ኣኽለን እታ ክድቅስ ዶ? ክድቅስ ዶ? ስማዕ እንዶ ኣነ ዓርከይ። እንታይ ካዩ እዚ ሃይለ ገለ ዝበሃል ወዲ? እዚ ካብ ወዲ እኮ ዝውለድ እዩ። ከምዚ ጥዑይስ የብለን ከይትግረም። ኣታ ሓደ ፋራ እዩ ዝመስል። ንስኻ ከማን ትሕርፍኻ። ኣታ በዓል ፈልጥ። በጃኻ እንዶ ናበይ ትሰደኒ? ሶሪ ክብላ። ኣታ ሕሙም ዲኻ? ኣንታ ሸለል ኣይትብላ ኢኻ እዛ ጓል እዚኣ። ኣታ ስምዓኒ እንዶ። ነያይ እንታይ ክገብር እየ ምስ ንገዲፈዮ? ስኒ ነያይ ክሕልዎ እየ እኮ። ኣነ ንስኻን ከኣ ናበይ ክንበጽሕ? ኣታ ሓራይ ንኸይድ፣ ድሕሪ ሰሚዓትና ደኣ ንኸይድ ሓራይ፣ ወላ ሓንቲ ጸገም የብሉን። ስምዓኒ ቁንጫ ዓርከይ። ኣነ ፋካ ብፋካ እየ ኮይኑ ዘለኹ። ተረዲእካ? ድላይካ ክገብረልካ እየ። ሕጂ ግን ክዳውንትና ቀይር ቀይር ኣቢልና ናብኣ ንኺድ። እዚኣ ተሲልካ ድላይካ ክገብረልካ እየ። ፓይ! ከምኡ ጌርካ ደኣ ንዕናይ፣ ንዕናይ ሕጂ፣ ሕጂ ከስልጠልኪ እየ። ብእውነት፣ ንያው ጥራይ። ኣንዲታ ዓርከይ። ችርስ ባታ። ወይ። ኣይ። ቀደም ኣብ ዓዲ ከለኹ፣ ቀደም ኣዝማሪኖ እየ ነይረ፣ ንስመራ ከይተመለስኩ ንዓዲ ከለኹ ማለት እዩ። በቃ ዓዲ ምስ ከድኩ፣ ዘይጉራ ዝባእ ኢሰይ፣ ከመይ ጅግና ነይረ ምስለካ። ኣታ እዞም ገዛ መን ምስ ወቐርኩም ዲኹም ትሕሱ? ስኒ ግደ፣ ስኒ ግደ። እንታይ እሱም ትሕስዉ ኣለኹም? መን ኣሎ ክሓሱ? ንስኹም ሓሲኹም። ኣዝመራ ነይረ፣ ኣዝማሪኖ። ኣዝማሪኖ እንድየ ነይረ። ደሓር ግን ንዓዲ ከይደ። ካብኡ ድማ ማሕረስ ምስ ፈለጥኩ፣ ኣቦይ ነስመራ ሰዲድኒ ክምሃር። ከምዚ ሎሚ ከይኮነ፣ ኣችደንተ። ሰኪትካ ጥራይ ጭረም ንዓናይ ጭርስ። በል ርሕቕ በል፣ ርሕቕ በል ከይትነኽሰኒ። እዞም ሰብኣይ ክሓተኩም ዶ? ኣዘንጊዕካ ባስከርካኒ። ኣታ እዞም ሰብኣይ ስምዑ። እንታይ ኢኻ ክትሓትት ደሊኻ? ደርፊ ክንውልዕ ደሊና። ናይ መን ደርፊ ኢኹም ትደልዩ? ደርፊ ናይ ማይክል ጃክሰን። ናይ ማይክል ጃክሰን? ይህናይ ዶ? ወድኹም ዋጣ ይብል፣ ንስኹም ማይክል ጃክሰን። ነገራት ተሓዋዊስኒ። ዋጣ ደኣ ከጸልለኒ እንድዩ ዝደሊ፣ ግን ቅድም ናይ ማይክል ጃክሰን ውልዓለይ ዝወዲ። እንዲዮም በሉ፣ ኣየ ሰብኣይ። ኺድ በል። ሰብኣይ ተጸሊላ። የለ በትረይ ከ፣ በትረይ። ሰይ፣ ሰይ፣ ሰይ። ኣታ ጣውላ እንዶ ርሕቁን፣ ርሕቁን። ኣረ፣ ኣረ። ትብል። ወዲ ምን ኻድድ። ከይትወድቁ። ስዕስዕ ጀመረ። ከምዚኣ ስገብሩ እንዲኹም። ከምዚኣ። ሰይ። ችግር። ከመይ ግበር ክድየ ነይረ ቀደም። ነጸላኹም፣ ነጸላኹም። ነጸላኹም፣ ነጸላኹም። ነጸላይና። ዋይ፣ ደኺምና፣ ዋጣ በል ግበር። ዋጣ ንገብሮ ኢና። ግበር። ዋጣ፣ ዋጣ። ኣታ፣ ኣታ፣ ኣታ። ተዋይ፣ ዋይ፣ ኣበላሽኻና ዲኻ? ዋ፣ ዋ፣ ዋ። ኣበላሽኻና እኳ። ኣበላሽኻና ዝወደ። ሰነ። ቁንጫ ዓርከይ። እንታይ? ኣቦ ሰሪ? ሰሪ እንዲ? ከመይ? ከመይ ኢካ? ቤላ፣ ቤላ። እንታይ ደኣ ነዚ ፋራ ሒዝካለይ መጺኻ? ናኒ ዲኺ? ኣነ? ዋ፣ ኣነ ደይ ሰምዖ ዘይብለይ፣ ካብ ዓንደስ ናብ ኣነ። ወዲ ሹቕ ብዘይ ገንዘብ፣ ፋራ ምስ ገንዘብ እዩ ዝምረጽ። ኣረ ሰሚዐካ ኣለኹ። እታ ኣኒ፣ ሓንሳእ እሞ ንእሽተይ ርሕቕ በለና፣ ንእሽተይ ዘረባ ኣላትና በጃኻ። ንእሽተይ ርሕቕ በለና። እንታይ መሲልኪ ዮዲታ? ኣቲ ዝወዲ ማራ እዩ ሓቢክ ደሎ። ተኺእልኪ ተረድእዮ ኢኺ። እሞ እንታይ? ኣታ ቁሩብ ኣይትሓልየለይ እንዲኻ? እሞ ምስ ካልእ ከይኮንስ ምስዚ ፋራ ሓንቲ ዘይብሉ ሓንቲ ዘይፈልጥ። ኣቲ ቁሩብ ኣይትሓስብን ዲኺ? ቀዳማይ ነገር እዚ ወዲ ማራ እዩ ዳህራን። ካልኣይ ከኣስ፣ እዚ ፕሮሰስ ዝበሃል የብልክን። እወ። ስለዚ እሱ ወስደኪ ፕሮሰስ ከኣ ትጽበይ። ወይ ከኣ እሱ ምስ ከደ ካብኡ ከኣ እሱ ሒዝኪ ከይድ። ሳር ኣይክመትን። እዋይ፣ እንታይ ቁንጭ እኳ ኣይእመን። ንዓይ ዝበልኮ እኳ ንዑ ገብረ። ሌባ፣ ሌባ ወይ ሌባ። ገጹን ገጹን ዝን ሌባ እንድዩ። ካብቶም ሰረቕቲ እንድዩ። ኣሃ፣ ፕሮሰስ ኣለዎ? ኣዎ። እሞ ንጸውዓዮ። ኣኒ። ንዓ ኣኒ ዓርከይ። ንዓይ ድዩ? እወ፣ ንዓኻ። ንዓ እሞ ኣኒ ሓወይ። እስኻ እኮ ብቐዳማይ ስለ ዘሕረቕካኒ እምበር፣ ኣነ እኮ ማራ እየ ዝፈትወካ። ከምቲ ዝበልዎ ተኾይኑ ደኣ ቀልጢፍኩም ኣንጊህኩም ውጹ እዮም ኢሎም። ምኽንያቱ ጎጆ ከይከታተለኩም ከኣ ሰብ ክንገብረልኩም ኢና ኢሎምና። ሕጂ ዘረባ ተደጋጊምና ትርጉም ዝበሃል የብሉን። እቲ ዝተረዳዳእናሉ ጉዳይ ኩሉ ፋሕፋሕ ኣይትብል እዩ። በጃኺ ሕጂ ትም ኢልኪ ተበገሲ። ሄሎ። ኣቤት። እንታይ?